እቲ ንጉስ እንስሳ ኣንበሳ ንዘመናት ብሰባት ዝድነቕ እንስሳ እዩ። ሓያልን ትዕቢተኛን ተባዕን ድማ ንጉስ ኩሉ እንስሳ ዝገብሮ ግን እንታይ እዩ? ብሓቢርና ንርአ። ኣንበሳ ባዕሉ ኣንበሳ ኣብ ኣፍሪቃ ኣብ ውዑይ ሳቫና ኩነታት ኣየር ይነብር። ዓብዪ ጭዋዳታት ዘለዎ ክሳብ 8 ኪሎ ሜተር ርሒቑ ዝስማዕ ሓያል ምጉርምራም ይውንን። እቶም ተባዕትዮ ሞንሽሮ ኣለዎም፣ እዚ ከኣ ንኣኽሊል ዝመስል እዩ። በይኖም ኣይሃድኑን። ምስ ትምክሕቲ ዘለወን ኣንስትዮ ጉጅለታት እዮም ዝነብሩ። ካብዘን ጉጅለታት እዚኣተን ኣንስቲ ኣናብስ ብሓባር ኮይነን ሃድን ይሰርሑ። እቲ ተባዕታይ ድማ ካብ ጸላእቲ ይከላኸለሎም። ኣንበሳ ሓያልን ተባዕን ርእሰ ተኣማንነትን ዘለዎ ኮይኑ ንምህዳን ድማ ኣይህወኽን። ክጎድኦ ዝደፍር ሰብ ከምዘየለ ዝፈልጥ መሲሉ ቀስ ኢሉ ህድእ ኢሉ ይኸይድ። ስለዚ ድማ እዩ ስልጣኑ ብዘይ ዓመፅ ዘካየድ። እንተኾነ ካብ ኣንበሳ ዝበልሑ እንስሳታት ግን ብዙሓት እዮም። ኣንበሳ ኣብ ምድሪ ካብቶም ዝበልሑ እንስሳ ኮይኑ ኣዝዮም በላሕቲ እንስሳታት ግን ኣለዉ። ንኣብነት ዶልፋይን ኣብ ነንሕድሕዶም ክዛረቡ፣ ክተሓባበሩ ዋላ እውን መደባት ክሰርሑ ይኽእሉ። ድምፅታት ከም ኣስማት ተጠቒሞም ኣብ መስትያት ነብሶም የለልዩ። ኣንበሳ ክገብሮ ዘይክእል ነገር ድማ ይገብሩ። ሓጎስ፣ ርህራሄ ሓደ ግዜ ንኻልኦት ዝተጎድኡ እንስሳታት ከይተረፈ ይሕግዙ። ከምኡ'ውን ቺምፓንዚ መሳርሒታት ይጥቀም፣ ካብ ነንሕድሕዶም ይመሃሩ። ከምኡ'ውን መደባት ኣውፂኦም ኣብ ጉጅለታት ከይተረፈ ፖለቲካ ኣለዎም። ምትሕብባር ስልጣን ሓደ ግዜ ድማ ክሕደት ይፍጽሙ። ከምኡ'ውን ቁራዕ ንኣሽቱ ጸለምቲ ኣዕዋፍ ሕንቅልሕንቅሊተይ ክፈትሓ ነገራት ክዝክራ ኣቐዲመን ክሓስባን ይኽእላ። ጠንቅን ሳዕቤንን ይርድኡ። ስለዚ እውን ብዙሓት እንስሳታት ካብ ኣንበሳ ይበልሑ። ኣንበሳ ግን ዓሻ ኣይኮነን። ዝተፈለየ ዓይነት ብልሒ ኣለዎ። ማሕበራዊ ብልሒ ንመን ክኣምን ከም ዝኽእል ይፈልጥ እዩ። ንጉጅልኡ ዘስግእ ነገር ይርዳእ። ከምኡ'ውን መዓዝ ክቃለስ ወይ ከዕርፍ ከም ዘለዎ ይፈልጥ እዩ። እዚ ድማ ብናቱ መንገዲ ብልሒ ይገልጽ። ካብ ኣንበሳ ዝዓብዩ እንስሳታት ድማ ንርአ። ካብ ኣንበሳ ዝዓብዩ እንስሳታት እውን ብዙሓት እዮም። ሓርማዝ እቲ ዝዓበየ ናይ መሬት እንስሳ እዩ። ብሓንቲ ጽፍዒት ኣንበሳ ክቐትል ይኽእል። ጉማሬ ከቢድ ሓደገኛን እዩ። ኣናብስ ከይተረፈ ካብኡ ክርሕቑ ይመርጹ። እቲ ጭራም እውን ኣዝዩ ዝዓበየ እዩ። ምስ ቀርኑ ድማ ቀታሊ ክኸውን ይኽእል እዩ። ካብኡ ዝዓቢ እንስሳታት እውን ከይተረፈ ኣብ ማይ ይነብሩ። ከምቲ ኣብ ምድሪ እቲ ዝዓበየ ሓራም ዝብል ከም ንጉስ ስለ ዝሰርሕ እዩ። ትዕቢተኛ ህዱእን ቁፅፅር ዝግበረሉን እዩ። ብዘይ ምኽንያት ኣይሃድንን እዩ። ፍጹም ኣድላይ ኣብ ዝኾነሉ እዋን ጥራሕ እዩ ሓይሉ ዝጥቀም። ካልኦት እንስሳታት ድማ ህላዌኡ ይሰምዑን ይፈልጡን እዮም። እዚ ዘይተፈታትኖ እንስሳ እዩ ኢሎም ድማ ይሓልፉ። ክብሪ ንምርካብ ፍርሒ ኣየድልዮን እዩ። ቅሳነት ሓይሊ ይኾኑ። ደቂ ሰባት ነዚ ይርኦም፣ ኣንበሳ ድማ ምልክት ትብዓትን ክብርን ሓይልን ገበርዎ። ኣብ ግብፂ ኣንበሳ ቅዱስ እዩ ነይሩ። ኣብ መጽሓፍ ቅዱስ ኣንበሳ ይሁዳ ተባሂሉ ይጽዋዕ። ምልክት ጽድቅን ሓይልን እዩ። ኣብ መላእ ዓለም ኣብ ዝርከባ መንግስትታት ኣንበሳ ኣብ ኣርማታት፣ ባንዴራታት፣ ዝፋናት ይርከብ። ንምንታይ? ምኽንያቱ ኣንበሳ ሓቀኛ መራሒ
እንታይ ምዃኑ ስለ ዘርኢ ሓያል ግን ከዓ ፍትሓዊ ሓያል ግን ከዓ ህዱእ ትዕቢተኛ ግን ከዓ ብልቢ እቲ ሓቀኛ ትርጉም ኣንበሳ ንጉስ እዩ በሊሕ ወይ ዝዓበየ ስለ ዝኾነ ኣይኮነን ሚዛን ስለ ዘለዎ እዩ ኣብ መንጎ ሓይልን ቅሳነትን ኣብ መንጎ ሓይልን ጥበብን ኣብ መንጎ ባህርያዊ ድልየትን ምቁፅፃርን ንጉስ እቲ ኩሉ ዝውንን ኣይኮነን እቲ ንህዝቡ ዝሓሊ እምበር ኣንበሳ ከምኡ ይገብር መጓስኡ ይሕሉ ብርግፅንነት ይመርሕ ብክብሪ ድማ ይነብር ስለዚ ድማ እዮም ሰባት ንጉስ ዝብልዎ ናይ ጫካ ኣይኮነን ናይ ሰብ ኣእምሮ ልብን እምበር መደምደምታ ኣንበሳ የዘኻኽረና እቲ ሓቀኛ ሓይሊ ስቕ ዝበለ ምዃኑ እቲ መሪሕነት ብዛዕባ ፍርሒ ኣይኮነን ብዛዕባ ምትእምማን እምበር ኣንበሳ በሊሕ ኣይኮነን እቲ ዝዓበየ እውን ኣይኮነን እቲ ዝያዳ ዝበቕዐ እምበር ስለዚ ድማ ኢና ክሳብ ሕጂ ንብል ዘለና ኣንበሳ ንጉስ ኣራዊት ኣብዚ ተዛዚማላ ንፅባሕ ብኻልእ ክሳብ ዝመፀኩም እንተፈቲኹማ ድማ ሳብስክራይብ ሼር ላይክ ግበሩለይ